ሰላም፣ ከመይ ትቕንዩ ክቡራት ኣሕዋት? ኣብርሃም ኣብየ። ሎሚ ድማ ካልኣይቲ መደብ ኣዳልየ ኣለና። ኣብ መሰንጀርና ናብ ካሊእ ዝለኣኽናዮ መልእኽቲ ከመይ ጌርና ኣንሰንድ ንብሎ ወይ ድማ ከመይ ጌርና ንድምስሶ። ንኣብነት ናብ ካሊእ ሰባት ዝለኣኽናዮ ቪድዮ ይኹን መሰንጀር ይኹን ስእልታት ይኹን ተጣዒስና ክንመልሶ ምስ ንደሊ ወይ ከዓ ኣብኦም ክህልወና ምስ ዘይደሊ ከመይ ጌርና ንድምስሶ ሓቢርና ክንርኢ ኢና። መጀመርያ ግን ኣብዚኣ ቀያሕ ዘላ ሳብስክራይብ ብምግባር ቃጭል ብምጥዋቕ ናብ ጎድና ዘላ መዓልታዊ መደባት ክንከታተል ንኽእል ኢና። ብምቕጻል ናብቲ መደብ ከብለኩም እየ። ሰናይ ምክትታል። መጀመርያ ኣፕል ስቶር ንኣቱ። ኣብዛ ሰማያዊ ትሪእዋ ዘለኹም ስቶር ንኣቱ። እቲኦም ሳምሱንግ ወይ ኣንድሮይድ ዘለኩም ድማ ኣብ ፕሌይ ስቶር ትኣቱ። ኣብኡ ኣቲና መሰንጀር ዝብል ንጽሕፍ፣ ኣፕዴት ንገብሮ። ናተይ ኦልሬዲ ኣፕዴት ኮይኑ ኣሎ። ካብኡ ናብ መሰንጀር ንኸይድ። ኣብ መሰንጀርካ ናብ ዝኾነ ዝሰደድካዮ ስእሊ ይኹን ቪድዮ ይኹን ጽሑፋት ትመልሶ ማለት እዩ። ኣነ ኦልሬዲ ኣብ ናተይ ክኣቱ እየ። ናብ ናተይ ከርእየኩም እየ። ከም ኣብነት ኣብርሃም ኣቪ ኢለ ጽሒፈ። ኣብዚ ዝኾነ ጽሑፍ ንጽሓፍ። ንኣብነት ሃይ ከመይ ኢለ ጽሒፈ ሰዲደ ኣለኹ። ሕጂ እዚኣ ከመይ ጌርና ንድምስሳ እዩ እቲ ዕላማ። ቀዲምና ኣብዛ ጽሕፍቲ ኣብታ ኦልሬዲ ዝጸሓፍኩ ኣብታ ሃይ ከመይ ትብል ዘላ ኣብኣ ይጥውቓ፣ ነዊሕ ጥውቓ። ሽዑ ኣብ ታሕቲ ኮፒ ፎርዋርድ ሪሙቭ ዝብል ኣሎ። ነታ ሪሙቭ ትብል ዘላ ትጥውቓ። ሽዑ ኣብ ታሕቲ ሪሙቭ ፎር ኤቭሪዋን፣ ሪሙቭ ፎር ዩ ዝብል ኣሎ። ሕጂ ሪሙቭ ፎር ዩ ኣብ ናትካ ዝድምሰስ ክኸውን ከሎ፣ ሪሙቭ ፎር ኤቭሪዋን ድማ ናብቲ ካሊእ ዝሰደድካዮ ኣባኻን ኣብኡን ዘሎ ዝድምሰስ እዩ። ስለዚ ሪሙቭ ፎር ኤቭሪዋን ኢልኩም ኣብታ ላዕለወይቲ ዘላ ደሊት ትጥውቕዋ። ከምዚ ክብል ክመፀኩም እዩ። ሪሙቭ ኢልኩም ትድምስስዎ። ኦልሬዲ ሕጂ ተደምሲሱ ኣሎ ማለት እዩ። ናብ ካሊእ ዝሰደድኩሞ መሰንጀር እንድሕር ሃልዩ ወይ ጽሑፋት ወይ ዝኾነ ስእሊ ቪድዮ ከምዚ ጌርኩም ክትመልስዎ ትኽእሉ ኢኹም። ሕራይ እምበኣር ከምቲ ልሙድ ሳብስክራይብ፣ ሸር፣ ላይክ፣ ኮመንት ኣይንረስዕ። የቐንየለይ። ሰላም።